سلام تعناي هابلي تخطاتلتي مدب داميرا انترتينمنت لومي سولو سلستن حاسز الترالو علتا وزينا انه نمكتتالكم بغبرز عدو ميسيف تصفى برهاني فيلم ارستاتوم عبعدي انجليزي ايرتراوي تساب غزا تقتيلا ترغيبا منغستي مالتا بموتوريتي غازيتينيا دافاني كارملا غاليزيا يخصص ماداغاسكارن بريزيدنت كقنصلو وطينوم نزبلتهم جنرالات حيران ኣብ ክልል ትግራይ ኢትዮጵያ ብሰንኪ ሕጽረት መግቢ ልዕሊ 100,000 ቆልዑ ሓደጋ ሞት የንጸላልዎም ባንግላዴሽ ብሰንኪ ዕለቕለቕ ማይ ኣሽሓት ዜጋታት ብዘይ መጽለሊ ይተርፉም ዝኸበርኩም ተዓዘብትና ምሰርስታት ዜና ይኹም ጸኒሕኩም ዝርዝራቱ ይስዕብ ኣብ ዓዲ እንግሊዝ ዮርዳኖስ ብርሃነ ዝተባለት ጓል 19 ዓመት ኣብ ገዛ ተቐቲላ ከም ዝተረኸበት ተሓቢሩ ፖሊስ ከተማ በርሊንግሃም ከም ዝሓበሮ መዋቲት ብኻራ ተወጊኣ ከም ዝሞተት ብምሕባር ንኹነታታ ብዕቱብ የጻሪዎ ከም ዘለዋ ነጺሮም ይኹን እምበር ፖሊስታ ከተማ ክሳብ ሕጂ ምስ ስድራ ቤት ዮርዳኖስ ርክብ ክገብር ከም ዘይከኣለ ብምሕባር ብዛዕባ ዝኾነ ሰብ ሓበሬታ ዝህቦም ሰብ የናድዩ ከም ዘለዋ ኣፍሊጦም ምርመራና ጽቡቕ ይቀጥል ኣሎ እንተኾነ ግን ብዛዕባ ሓበሬታ ክህበና ዝኽእል ሰብ ንደልለና እዚ ድማ ምስ ምትእስሳር ናብ ዝጸንሖ ሰብ ከምርሓና ይኽእል እዩ ዝበለ መርማሪ ጂም ማሆን ተወሳኺ ሓበሬታ ዝህቦም ሰብ የጣይቆ ከም ዘለዋ ኣፍሊጡ ኣብ መወዳእታ ፖሊስ ክሳብ ሕጂ ዝኾነ ጡርጡር ከም ዘይሓዙ ብመነጻር ተወሳኺ ዕቱብ መርመራ የካይዱ ከም ዘለዋ ገንዚቦም نقتلت وريتي غازيتانيا دافاني كارولنا غاليزيا كمرمر زتصنح فولي غجل مرمرا بقتلت منغستي مالتا تحتات مغانا سميروم اتي غجل مرمرا بموساخ منغستي مالتا اب محازابتي غبنا ستساتو فطرطرات شللتنت بمرايوم عتب سغمتي كم زي وسدن ابتي 437 ገጽ زحزل مصنعتاو صبصاب بزطاراقومو حبريتا نصيروم حيال نغافيت من باراز نقرلا دافاني كارونا زيادة بكلتاشن 17 حيال هاقرات زناوته بمنقدي مربب حبريتا باناما بيبرا بلابز زرقحتو حبريتا بعالت بيت قداماي منيستري ساعتن علاقة ستاف سراويت هاقرن مس أزرباجان بمشراخ باناما حبو مليونات دولار كامز خزنو بمقلعات فلت أمسايا نايزي أب كلتاشن 19 قداماي منيستر جوزيف مسيكا زركبوهم عبيت طرطرات بلشونا تخصيصهم كاب سلطانهم كم زتاليو ينقر أمويا غازيتانينت نلعلي 30 عامت كم زسرحت زنقر لا دافيني كارونا أب كلتاشن 17 أب مكينا بزتتصاودت بومبا كم زتقتلت يذكر منغستي ماداغاسكار بريزيدنت هاجر نمغتال كاب سلطانو نملا يابستخايد زي عوت فتن علوان منغستي ركب صنيح ومستبالو ازست سراويتن حلفتي بوليسن اب تحت قيد كم زو على حبيروم اتي ابز حلف ورح استخايد فشل علوا مش عبيت جنرالات زركبوم بتقلال 21 سبات ايد سلازي صنحهم كحيرو كم استوسنو منغست تهاجر يغنزبوم بتوساقي سمزي تهاجر مزي مفنقل منغست استاساسر بعسرتات زغصر براتن 250 شح ترى ገንዘብን ከም ዝሓዘ ገሊጾም እቲን መላይ ፕሬዚደንት አንድሪ ራጃሪና ተዋዲዱ ዝተፈነው ዕልዋ ክሳብ ሕጂ ኣብ ተሃገር ከቢድ ስምባደን ሽቁረዳን ፈጢሩ ይርከብ ዩኒሴፍ ማለት ትካል ህፃናት ውድብ ሕቡራት ሃገራት ኣብ ዘውፅኦ ጸብጻብ ብሰንኪ ኣብ ክልል ትግራይ ተፈጢሩ ዘሎ ነውፂ ኣብ ዝመጽ 12 ኣዋርሕ ብውሕድ 100,000 ቆልዑ ብስእነት መግቢ ህይወቶም ክስኑ ከም ዝኽእሉ ኣጠንቂቑ እቲ ትካል ብምውሳኽ ብሰሪ ኣብቲ ክልል ዘሎ ኩናት ቀረብ መግብን መድሃኒትን ብግቡእ ክበጽሕ ከም ዘይከኣለ ብምግንዛብ 47 ሚታዊት ካብ ዘጥበዋ ኣዴታት ኣብ ከቢድ ሰብኣዊ ቁልውላው ከም ዝርከብ ኣሚቱ ህፁፅ ሓገዝ ንኽባጻሕ ናብ ክልል ትግራይ ዘወቱ መንገድታት ብዘይቂን كونت كخفت نصوع زبلا فنيا يونيسيف مارسي ماكادو حيال هاجرات اجامن كبركتا ابتي اب جنيفا استخيد اخيبات تصويعهم زاغيت ابز على فور حدار زجمره كونات تግራይ ምስ ማከላይ ፌደራላዊ መንግስቲ ኢትዮጵያ ኣብዚ ግዜ ክልላት አምሓራን ኦሮሞን ዓፋርን ኢደን ብምሕዋሰን ናብ ዝኸፈአ መድረኽ በፂሕሎም በዚ መሰረት ብሰንኪ እዚ ኩናት ኣሽሓት ሰባት ክሞቱን ከለው ኣስታት 2 ሚልዮን ካብ ቤት ንብረቶም ተፈናቂሎም ልዕሊ 5 ሚልዮን ድማ ተጸበይተ ህጹጽ راديت كم زخونو ودب حبرات هاجرات يحبر ኣብ ደቡባዊ ክፋል ባንግላዴሽ በብዝሒ ስደተኛታት ሮሆጂያ ኣብ ዝነበሩሉ ማዓስከር ብዘይ ምቁራጽ ንመዓልታት ሓያል ዝናብ ብምዝናቡ ብኣሽሓት ዝቁጸሩ ነበርቲ ብዕለቕለቕ ተዋሒጦም ብዘይ መጽለሊ ከም ዝተረፉ ቢቢሲ ሓቢራ
ኣብቲ ልዕሊ 800,000 ስደተኛታት ሮሂንጃ ዝቕመጡሉ ማዓስከር ክሳብ 11.8 ኢንች ዝበፅሕ በራኸ ዘለዎ ዕለቕለቕ ተዋሒጡ እቶም ስደተኛታት ኣብ ኣጸጋሚ ኩነታት ከም ዘለዉ ይሕበር። እዚ ከምዚ ኢሉ እንከሎ ኣገልግሎት ሜትሮሎጂ እታ ሃገር ኣብቲ ከባቢ ዝሃርም ዝናብ ኣብ ቀረባ መዓልታት እውን ብዝሓየለ መልክዕ ክቕጽል ከም ዝኽእል ብምሕባር ነበርቲ እቲ ከባቢ ንዝበኣሰ ሓደጋ ከይቃልዑ ዘለዎም ስጋት ገሊጹ። ኣብ መደምደምታ መንግስቲ ባንግላዴሽ ንምስፍሕፋሕ ቀታሊ ቫይረስ ኮቪድ-19 ንምቁፃይ ከቢድ ሕጋጋት ኣቐሚጡ ስለ ዘሎ ነቶም በዚ ዕለቕለቕ ዝተጸልዉ ማሕበረሰብ ሮሂንጃ ከቢድ ቁጠባዊ ተጽዕኖ ፈጢሩሎም ከም ዘሎ መግለጺ ዘውፅአ ትካል ስደተኛታት ውድብ ሕቡራት ሃገራት ተደናገጽቲ ሃገራት ሓገዘን ከበርክታ ጸዊዑ። ናይ መወዳእታ ዜና ዕለታዊ ሓፂር ዜና ስፖርት። ሳካ ምስ ኣርሰናል ክጸንሕ ይስራሕ። ኣብ ዝሓለፈ 2 ሰሙናት ስሙ ምስ ኢታልያዊት ክለብ ሮማ ክጋዋሕ ዝቐነየ ናይ ማእከል ኣካፋፋሊ ኣርሰናል ግራንድ ዛካ ሮማ ኣርሰናልን ዝተመነቶ መጠን መሰጋገሪ ገንዘብ ክትበጽሖ ብዘይምኽኣላ ቦርድ ኣርሰናል ዝተመሓየሸ ደሞዝ ብምቕራብ ንተወሳኺ 2 ዓመታት ምስኦም ዘጽንሕ ክታብ ከፈርሙ ኣብ ጥርዚ ከም ዝበጽሑ ደይሊ ሜይል ሓቢራ። ሳካ ምሳና ክጸኒሑ ንሱ ካብቶም ወሰንቲ ተጻወትናዩ ዝበለ ኣሰልጣና ኣርቴታ ነቲ ተጻዋታይ ካብ ክለቡ ክወፅእ ድላይ ከም ዘይብሉ ኣብቲ ምስቶክ ስፖርት ዝገበሮ ሓፂር ጻንሒት ኣፍሊጡ። ክልተ ማንቸስተራውያን ክለባት እንግሊዝ ንተኸላኸልቲ ንምግዛእ ዘፍሰስዎ ገንዘብ ኣብ ቅድሚት ይመርሓ። ክለባት ማንቸስተር ሲቲ ከምኡውን ማንቸስተር ዩናይትድ ካብ ዓመት 2016 ክሳብ ዝዓለት ንናይ ድሕሪት ተኸላኸልቲ ንምዕዳግ ብጠቕላላ 768 ሚልዮን ፓውንድ ኣፍሲሰን ኣለዋ። በዚ ወጻኢታት ድማ ብሚልዮናት ዝዓርግ ሕልፊ ካልኦት ክለባት እንግሊዝ ኣብ ተኸላኸልቲ ዘባኸና 2 ክለባት ዝብል ስም ተዋሂብዎን ኣሎ። እዘን ክለባት ኣብ ዝሓለፈ 5 ዓመታት ንተኸላኸልቲ ዘፍሰሰው ዕድጊ ምስ ንርኢ ማንቸስተር ሲቲ ኣብዘን ዝሓለፈ ዓመታት ንተኸላኸልቲ አንሄሎ፣ ቴድሮ፣ ላፓርት፣ ዋከር፣ መንዲ፣ ዳኒሎ፣ ጆን ስቶንስ፣ ዚፔንጎ፣ ሩበን ዲያዝ፣ ናታን አኬ ከምኡውን ካንዜሎ ንምዕዳግ 463.6 ሚልዮን ፓውንድ ካብ ካዝና ኣውፅያ። ብወገን ማንቸስተር ዩናይትድ ምስ ንዕዘብ ድማ ንተኸላኸልቲ ማውጌር፣ ኣሌክስ ቴለስ፣ ኣሮን ዋን ቢሳካ፣ ዲያጎ ዳሎት፣ ሊንድኖፍ፣ በይልን ንምግዛእ 250 ሚልዮን ፓውንድ ኣፍሲሳ። ብሓፈሻ ዝወጻኢታት ዘነጽሮ ሓደ ሓቂ እንተሎ መስመር ምክልኻል ማዕረ ክንደይ ኣብ ዓወት ሓንቲ ጋንታ ዘይነዓቕ ኣበርክቶን ኣስተዋፅኦን ከም ዘለዎ ይበርሃልካ። ብፍላይ ሲቲ ኣብ ዝሓለፈ ዓመታት ዝሰርሐቶ ሓያል ጥምረት ዘለዋ መስመር ምክልኻል ነታ ጋንታ ብዙሕ ዋናጩ ክትገሕጥ ዓብዪ ኣስተዋፅኦ ካብ ዝገበረላ መስመራ እዩ። ዝኸበርኩም ተዓዘብትና ኣለዎም ዝብልናዮም ዜናታት እዞም ክትዕዘቦም ፀናሕኩም እዮም ነይሮም። ኣብ ካልኦት ትሕዝቶ ብኻልእ መደብ ክሳብ ንራኸብ። ሰላም።